نبات ميديا نبات ميديا نبات ميديا نبات ميديا نبات ميديا سلام تخاتتلتي نبات ميديا كما يكنيهم كما يالهم أبا زلزلهم سلامن تعنان نعهم يكون نابلنا نلومون كم تلومت زي تفلالي تحسة زلو مدبات كلنا شير لايك سبسكرايب ناقبرنا نزي يوتيوب channel أب معباي كل زكالنا كنقبر دقيبنا نتصوع نايلو معلتي مدبنا حصر زبالة كوينو بزعبا صمدو زملكت أقداسي حبريتا ويدما حدش حبريتا لنا نابت مدب كنبلينا سناي مكتتال بمجمريا بزعبا صمدو أبيناي درجة بزيحلو نزوم كلهم نزي نمتعين غافدما لعلن تحتن زبلو زلو تملكت حصر زبالة فيديو الله نبعخو بلكم እንኳን እንጻርካን እንገይታቸው ካለ ሰዋቱ ተማዓበይ ሰዋቱን አው ዘይርኩዋ ተሰቂላ እያ ወለም በቃ አብዘይ ትርከብ ተሰቂላ ያ ታጥብራ ዝኾነ ሰብ ከውርዳ ይኸደን በቃ ኸይር ተወዲያ ያ هو غابزي انتاينا كنردا نهل صمدو بولق سبات كفرس ايكلنيو تهانيصيو حنساب سرت غيريو أب دوبات زلوا بفلاي دما أب دوبات زنبر إيرتراويان كونو تجارو بحفشة أب تصبق كونتات يوم دلو أب سلاماوي هوا يوم دلو تصبق هوات يوم زمر حزلو كاب كويناتن ورا كويناتن كاب سقات كويناتن ريح يقوم دما ننحر حدم بسنيتن بفغرن بتصبق زخنا من قد يوم زخد زلو نزي زي قبلو بزحات سبات كهتفتفون كعقرقرون دما نرئ لنا أبز محبراو ميديا حد غابهم دما نزي السعب كنرئينا حبيرنا نكتاتل ما اللي خايفين قنا النتات نتسلان زي قمطلا قنا نبعتنا زي حبسنا قنا زي تخحسنا قنا ناي النتات يقول ناتهم زو السوات قنا هنصتنا زي جنبرنا هنصتنا وزي كاتنا قنا بدخلنت زلنا أكل تميسنا عندنا ناوكينات نمواج يزقبر زول مرة كبيريو لسه نرسم عزلنا صمدو تاي مالتي صمدو تبعيلو بس ناي إرترا شكرنا زقبر زول أكيد نرسم علنا أنا إذا كم تقراوي تمالنا مرحنا تقراوي مسوس أمي دزخت تقوينو تقراوي ولي أنا نوعلي دمصر تقراوي ولي دمن نات تحسوا خينا جن مزنا هزنا مرحنات تجونا سايدر زخنا سقتالي مرحنات مسوس زقبر تمرجن تمري ولي كم زغن سمعت أنا حنا كم بعلى اليوم زعم سلو أب تجراي يكون كاب تجراي وصاي حزب إيرتران حزب تجراين سلام غيرو تفاقيرو تخبابيرو تجراوي كم تجراوي أب هاجرو أب كل لقينو إيرتراو دما أب هاجرو لتيو كم جروابتي متن بسلامن بفقرن بسنيتن كاب كويناتن ورا كويناتن وصيو تحبابيرو نخينبر كم بعلى اليوم زعم سلو إشخ زغون سبات أبز محبراو ميديا صدي خزر وخطريهم كلها كم سب تحزن لهم يدنق صقادما مجمريا اتي نسخم تزاربو زلهم كوم ودما حزب إيرترا مزراب طفي ويكونن اتي 130 مليون اخذتيتكا قبل على حزب إيرترا زفصم كايو جونوسايد قبل على حزب إيرترا زفصم كايو هلقيت نعيقا مجمريا كتكحسن مجمريا دما يغريتا كتحاتت زغباكا ناتا قديفاس نحماتا زبالا زرار بالو نحنا قن أب متصبصاب أي آتنان إيرتراويان أب متصبصاب أي آتون حزب إيرترا كل جزء فقريو زدلي سلاميو زدلي حجون أب منغو حزبتات إيرتران تجراين يكون أب منغو حزبتات إيرتران إثيوبيان كوينات نخلعل حزب إيرترا مرجو يكونن زغون يكون حايلجن كتفا كايلو نزموت حايلجن حرايلو حانغو فايلوجن إيدون أقرنات أميرو كفيلو خمزيريو جن فتاون صلان زمسكرو حقيو ازي صمدو حنساب تبغيسيو اب زلع على درجات ما بصحيو زخونه يكون والكسب حلافي يكون ولا يوتيوبر يكون ولا زخونه يكون نزي تبغيسو دلو مسرح سلام دو كبلو زخل حيلي يلن كم مرأيا نايز دما صمدو بخمز تري ودلهم ملكع يغصلالو نافت فيديو كبلوكمي حبيرنا نكتاتلو نا عربي حدر 19 بنا إثيوبيا قوزازرا حجي صمدو ناي كاب ميديا كاب إليت كاب كعسو كاب حزبي
ናይ ሃይማኖት መራሕትን ናይ ሃይማኖት በጽሒና ኣለና ማለት እዩ ሕጂ ትሪእዎም ዘለኹም ኤርትራውያን ሙስሊም ኣሕዋትና ንተጋሩ ኣሕዋቶም ሼኽ ሙሳ ዝበሃል ዓመታዊ በዓል ንኸኽብሩ ንኽቕበልዎም መጽኦም ኣለዉ ትሪእዎም ኣለኹ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ ሼኽ ሙሳ ነዝኽበር ክቕበሉና ብሰላም መጽኦም ኣለዉ ካብ ኤርትራ እንኳ ዓብሳ ከመለኹም እዚኦም ትሪኦም ዘለኻ ዶክተር ኤርትራውያን ኣሕዋትና ረያ እዛ ቦርደር እዚኣ እያ ህዝቢ ክትፈለይ ትኽእልን ሰላማ ከመለኹም ሰላም بكده يا سقولك والله زم مناسي مسلم ኤርትራውያን ኣሕዋትና ኣብ ናይ ትግራይ ቦታ ኢና ንርከብ ሕጂ ናይ ሼኽ ሙሳ በዓል ንኽንኽብር መፂና ኣለና ስለዚ ጽምዶ ካብ ኢሊት ካብ ሚድያ ሓሊፉ ናብ ህዝቢ ናይ ሃይማኖት መራሕትን ናብ ናይ ሃይማኖት በፂሑ ኣሎ ሕጂ ከዓ ተሪፋትና ዘላ ህዝቢ መንግስቲ ኤርትራን መንግስቲ ትግራይ ንምርኻብ እዩ ህዝቢ እንድሕር ሓቲቱ ከዓ ህዝቢ እዩ ዝዝዞ መንግስቲ ወላ ይምርሓዮ እምበር ኳዕ ሰላም ፀና እዚኣ ትፈልጥ ኣላ እዚኣ እዛ ቦርደር እዚኣ الحمدلله رب العالمين ثانك يو ፎቶ ክንወስድ እዚ ነዚ ፍቕሪ እዚ ነዚ ሰላም እዚ ካብ ኩናትን ወረ ኩናትን ካብ ደም ምፍሳስ ርሒቑ ከምዚ ኢሎም ፍስሓ ወሰናይ ዓሲልዎም ክስሕቁ ከለዉ ዝርኡ ሰባት እሞ ድማ ዓይኖም ደም ዝመልኦም ክትርኢ ከለኻ ማዕረ ክንደይ ዲያብሎስ ተፃዒንዎም ከም ዘሎ ጥራይኻ ክትርዳእ ትኽእል ፍቕሪ ዘይደሊ ስኒት ዘይደሊ ምክብባር ዘይደሊ ኩሉ ግዜ ልኡኽ ሰይጣን ጥራይ እዩ ካብዚ ደዓቢ ፀጋ ካብዚ ደዓቢ ሰናይ ነገር ድማ የለን ንኺድ ናብቲ ዝነበረ ምርኽኻብ ወይ ድማ ናብቲ ዝነበረ ናይ ምዝንጋዕ መደብ ከብለኩም እየ ሓቢርና ንከታተሎ ኣብ ሼኽ ሙሳ ኣብ መረብ ኤርትራ ዝርከብ ሃይማኖት ቦታት ክልተ ህዝቢ ሓደ ሃይማኖት ካብ ኤርትራን ትግራይ ዝመፁ ሪእዎም ኣለኹም خاب تجري يبقى إيرترا وبونا ريوم سلام على سلام على أيوة زيوم كل التحوات زيوم على تجري تنبرو زيوم أبو كل التحوات يوم ريوم يوم قريبا من لهم ذلك سمنان شرعة ودتيس عن حاجة آمين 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 آمين
سميع البصير مرغابو إرتراوي خلته هزبي أب سمدونا هيمانوت بعل الشيخ موسى أب مرب إرترا جبرت له هيمانته وبعل مرغا أنت قولوا يا أخلو تحواتنا رأيهم أنت حوات اليوم إرتراون تجراوين لما نجح لنا صمدو خلت هزبي موداتا هيمانتاوي بعل هيمانتاوي أبوتاتنا هيمانت أبوتات زرخبولون أخوات كل هزبتات يا مرقا سمعكم لكم كم زين عمتها قرنا لا الشيخ موسى مرب ነዚ መስርሕ እዚ ከተተዓናቀፉ ነዚ ህዝብታት እዚ ድማ ደም ክፋሰስ ገና እውን ብሕጂ ናብ ኩናት ክነብር ከይተሓለልኩም ትፅዕሩ ዘለኹም ኣብ መጠረሽታ ማይ ዓሚቕኩም ጥራይኹም ትተርፉ ኩሉ ግዜ ሰላም ዝደሊ ፍቕሪ ዝደሊ ድማ ክዕወት ዝኽእል ንስኹም ቦታ ዝበሃል የብልኩምን ናብ ናይ ጓሓፍ ታሪክ ጥራይኹም ክትከዱ ካልእ ተምፅዎ ወልሓንቲ ነገር የለን فابز وانزي اب اثيوبيا حد هبوب تيكتوكر كوين دلو سب اندحر دا رينا ادوناي زبحال تجراواي كوينو اب اديس ابابا ازيو بزلع على فتنة زخيت ويدما عبيت زر زلو منسيو انت هنا كن اب وانزي انت عينت اكايداتات يخيدالو كاب إثيوبياويان بزح متنقاطات يموتلو حجون كال زيد التكبارات زصرح الله حبيرنا كرينا مجمرة اتي متيو زلو متنقاطا كاب ناي حيل اير نرئه አዶናይ ከኢትዮጵያ አየር ኃይል ማስጠንቀቂያ ደረሰው። ቲክቶከሩ በአየር ኃይል መድረክ ላይ መቅረቡ ከፍተኛ ትችት አስነስቶ እንደነበረ ይታወቃል። በዛሬው ዕለት ለአዶናይ ማስጠንቀቂያ ደርሶታል። ዝርዝሩን በአጭሩ ላቀርብላችሁ። ቲክቶከር አዶናይ ከሰሞኑ ለኢትዮጵያ አየር ኃይል አባላት የማነቃቂያ ንግግር ማድረጉን የሚያሳዩ ምስሎችን በማህበራዊ ሚዲያ ገጹ ላይ ማጋራቱን ተከትሎ በተቋሙ ላይ ከባድ የህዝብ ተቃውሞ ተቀስቅሷል። ዝግጅቱ ይፋ ከሆነ በኋላ በርካታ የማህበራዊ ሚዲያ ተጠቃሚዎች ለኢትዮጵያ አየር ኃይል በነበራቸው ክብር ላይ አሉታዊ ተጽዕኖ አሳድሯል የሚሉ ጠንካራ አስተያየቶችን ሰንዝረዋል። ቲክቶከሩ ራሱ ያጋራቸው ምስሎች በወታደራዊ ተቋም ውስጥ ንግግር ሲያደርግ ያሳያሉ። አስተያየት ሰጪዎች የሀገር መከላከያ ምሰሶ በሆነ ተቋም ውስጥ አንድ ተራ ቲክቶከር መቅረቡ ተቋሙን በጣም ዝቅ ያደርጋል ብለውታል። በተለይም ቲክቶከሩ በንግግሩ ወቅት ለአየር ኃይል አባላት ሰግጡ የሚል ለወታደራዊ ስነ ምግባርና ክብር ተገቢ ያልሆነ ቃል ተጠቅሟል መባሉ የህዝቡን ቁጣ የበለጠ እንዳባባሰው ተገልጿል። በተፈጠረው ከፍተኛ የህዝብ ቅሬታና ትችት የተቆጡት የአየር ኃይሉ ከፍተኛ ባለስልጣናት በተቋሙ ክብር ላይ ድፍረት ተፈጽሟል የሚል አቋም መያዛቸውን የዛሃበሻ የአየር ኃይል ምንጮች ገልጸዋል። ዘገባው እንዳመለከተው ባለስልጣናቱ ቲክቶከር አዶናይ ያጋራቸው ምስሎች በሙሉ በአስቸኳይ ከማህበራዊ ሚዲያ ገጹ ላይ እንዲያጠፋ ጥብቅ ትዕዛዝ አስተላልፈውለታል። ከዚህ በተጨማሪ ተቋሙን ክብር እንዲያጣ አድርጓል የተባሉትና ቲክቶከሩን አነቃቂ በሚል የጋበዙትን የአየር ኃይል አመራሮች ላይ ተገቢውን እርምጃ ለመውሰድ ምርመራ መጀመሩን የዛሃበሻ ምንጮች አረጋግጠዋል። እዚ አዶናይ ኣብ ናይ ሓይሊ ኣየር ኣባላት ብምኻድ ሰግጡ ፈምሱ ብምባል ምስ ክብሪ ናይቲ ሓይሊ ኣየር ዘይከይድ ኣብኡ ብምርካቡ እዚ ድማ ነቲ ክብሪ ዘለዎ ሓይሊ ኣየር ሞራል ወይ ድማ ባይታ ዘውድቕ እዩ። ስለዚ እዚ ሰብ እዚ ንምንታይ ተምፅዎ ንምንታይ ድማ ኣብኡ ተዓዲሙ ምስ ስነ ምግባር ናይ ሓይሊ ኣየር ዘይከይድ ተግባራት
ፈፂምኩም ብምባል ህዝቢ ነቐፌታት ስለ ዘምፀ ብሙሉእ እቲ ኣብኡ ፅዒንዎ ዘሎ ብትናቱ ማሕበራዊ ሚድያ ማለት እዩ ብዛዕባኦም ዝምልከት ኩሉ ክድምሰሶን ነቶም ንዕኡ ኣብ እቲ መድረክ ዝዓደሙ ድማ ብሕጊ ክሕተቱ ከም ዘለዎም ናብ ሕጊ ድማ ክቐርቡ ከም ዘለዎም ምርመራታት ተጀሚሩ ብምባል እዩ ዝሓበሬታ ክበና ፀኒሑ እዚ ድማ እንታይ ዘርእየካ እዚ ሰብ እዚ ሰማይ ሰቂሎም መጠረሽቱ ድማ ናብ መሬት ራዕ ከብልዎ እዮም ምክንያቱ ዝኾነ ነገር ሕማቕ ነገር ጥራዮም ዝፅበይሉ ዘለው ካብዚ ከይወፃና በዚ ከይኣክል ድማ ሕጂ ሓደ ካልእ መወዓውዒ ክሰርሕ ድማ ተገይሩ ኣሎ እሱ ድማ ብዛዕባ ሓይሊ ባሕሪ ዝምልከት እዩ ባሕሪ ዘይብሎም ባሕሪ ንሃንፅ ኣለና ፅባሕ ንጎ ሓሰብ ንሃና ክኸውን ስለ ዝኾነ ሓይሊ ባሕሪ ነዳሉ ኣለና ኢሎም ኣብዚ ዝሓለፈ እዋናት ኣብ መንጎ ኤርትራን ኢትዮጵያን ዝተፈጥረ ሽግር ወይ ድማ ሰማይ ዓሪጉ ደሎ ፀገም ብዛዕባ ዋንነት ባሕሪ ዝምልከት እዩ ሕጂ ድማ ብተዘዋዋሪ ኣብኡ ኣድቨርታይዝ ወይ ድማ ምውዕዋዕ ንክገብረሎም ድማ ይእትዮም ኣለው እቲ ሓፅር ዝበለት ቪድዮ ንረኣያ ከምዚ ንሪኦ ዘለና ድማ ሕጂ ናብ ሓይሊ ባሕሪ ክዳን ብምኽዳን ከምዚ ትሪእዎ ዘለኹም ንህዝቢ ኢትዮጵያ ከነቃቕሓሎም ወይ ድማ መወዓውዒ ክስራሕ ተባሂሉ ነዚ ቪድዮ እዚ ኣብ ማሕበራዊ ሚድያ ሸር ከም ዝግበር ይገብርዎ ኣለው መጠረሽቱ ናይ ሰብ እዚ ኣወዳድቑ የፀብቐሉ እምበር ውዒሎም ሓዲሮም ስሙ ሰማይ ሰቂሎም ሓንቲ መዓልቲ ድማ ባይታ ከዝብጥዎ እዮም ወይ ድማ ከኣስርዎ እዮም ብዝኾነ ዝተፈላለየ ገበናት ከም ዝፍፅም ክገብርዎ እዮም ማለት እዩ ኣብ መጠረሽቱ እቲ ዝናናቱ ማይ ዓሚኹ ከም ዝተርፍ ጥራዮም ክገብርዎ እዚ ሰብ እዚ ድማ እንተኽኢሉ ኣብ ትግራይ ከይዱ ንተጋሩ ፅጉማት ክሕግዝ ዝግብኦ ኣብኡ ከም መሳርሒ ፖለቲካ ይገብርዎ ኣለው እቲ ዝገርም ድማ ብዙሓት ኤርትራውያን ኣብዚ ማሕበራዊ ሚድያ ብዙሕ ድጋፋት እናሃብኩም ብዙሕ ኣድቨርታይዝ ክትገብርሉ ኣብዚ ማሕበራዊ ሚድያ ርኢናኩም ነርና እንሆ ድማ ፍረፃማኹም እዚ ኮይኑሎ ማለት እዩ ሓንሳብ ነጊርኩም እዩ ኣነ ኢትዮጵያዊ ኢትዮጵያውነተይ ከዓ ይኣምን ኢትዮጵያ ዝበለትኒ ከዓ ኩሉ ክገብር ኢልኩም ከም መርኣያ ናቱ ድማ ብከምዚ ዓይነት ወይ ድማ ብከምዚ ደረጃ ድማ መፂኩም ኣሎ ስለዚ እንተኽኢልኩም ነቶም ኣብ ዝተፈላለዩ ስነ ጥበባዊ ስራሓት ዝነጥፉ ዝተፈላለዩ ዩቲዩብ ይኹን ቲክቶከራት ዝነጥፉ ኤርትራውያን ኣሕዋትኩም ኣብ ምትሕግጋዝ ክትነጥፉ ክትክእሉ ኣለኩም ዝተፈላለዩ ፅጉማት ኣለውኩም ፅጉማትኩም ሓግዙ ዝተፈላለዩኹም ከዓብዩ ዝኽእሉ ኤርትራውያን ኣለውኩም ንዕኦም ሞራል ሃብዎም ንዕኦም ሰማይ ስቀልዎም ኢትዮጵያዊ ኩሉ ግዜ ኢትዮጵያዊ ምዃኑ ኣይተርፎን እዩ ንኤርትራ ዝሓሊ ኢትዮጵያዊ ከዓ የለን ኩሉ ነናሃገሩ እዩ ዝሓሊ ኢትዮጵያዊ ቀዳምነት ዝህቦ ንኢትዮጵያዊ ኤርትራ ከዓ ቀዳምነት ዝህቦ ነገር እንድሕር ኣሎ ከዓ ንኤርትራውነት እዩ ማለት እዩ ብከምዚ ኣገባብ ደኣ ክሰርሑ ክትክእሉ ኣለኩም እምበር እቶም ሰማይ ትስቕልዎም ፅባሕ ንጎ ኣብ ልዕሊኹም እዮም ተመሊሶም ዝሸኑ ማለት እዩ እዚ እውን መምሃሪ ክኾነኩም እዩ ነዚ ከተስተውዕልሉ ይግባኣኩም ባህልቲ ኢና ንሎሚ ኣዳሊናያ ዝነበርና መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀፃሊ ብካልእ ፍልይ ዝበለ መደባት ክሳብ ንራኸብ ድማ ኣብ ዘዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ